ከመይ ኣምሲኹም ዝኸበርኩም ተኸታተልቲ? ሰዓት 9 ኣኺሉ ንሎሚ ሶኒ 8 ነሓሰ ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣለና። ጴጥሮስ መንግስቴ ኣርእስተ ዜና። ሎሚ ብዝተገብረ ምርመራታት ሽዱሽተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ 13 ተፋንዮም። መበል 48 ዓመታዊ ፌስቲቫል ኤርትራውያን ነበርቲ ሕቡራት መንግስታት ኣሜሪካ ብልዑል ሃገራዊ ወኒ ተቓኒዑ። ኣብ ንኡስ ዞባ ተሰነይ ኣስታት 88 ሚእታዊት መሬት ተሓሪሱ። ቻይና ኣብ ከባቢ ደሴት ታይዋን ሓድሽ ወተሃደራዊ ልምምድ ከም ዘበገሰት ኣፍሊጣ። መሰጋገሪ መንግስቲ ጫድን ተቃወምቲ ጉጅለታትን ውዕል ሰላም ከም ዝኸተሙ ተገሊጹ። ብሪጣንያ ኣብ እዋን መግዛእቲ ዝተዘምተ ጥንታዊ ቅርስታት ናብ ናይጄርያ ክትመልሶ ምዃና ሓቢራ። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ ምርመራታት ሽዱሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ኣድራሾም ድማ ክልተ ኣብ ኣኽርያ፣ ሓደ ድማ ገጀረት፣ እንዳ ጀርመን፣ ሰኒታን ሞልቅን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 13 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 10,124 በጺሑ ኣሎ። 9,919 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 102 ድማ ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 8 ነሓሰ 2022። መበል 48 ዓመታዊ ፌስቲቫል ኤርትራውያን ሕቡራት መንግስታት ኣሜሪካ፣ ንያትና ናጻ ሕርያና ብዝብል ቴማ፣ ካብ 5 ክሳብ 7 ነሓሰ ኣብ ዳላስ ቴክሳስ ብልዑል ሃገራዊ ወኒ ተቓኒዑ። ብዛዕባ እዚ ዝተዳለወ ጸብጻብ ኣሎ፣ ሚካኤል ሓድጉ ከቕርቦ እዩ። ኣብዚ ብናይ ክብሪ ዕዱማት ኣቦ ወንበር ህግደፍ ዞባ ማእከል ኣቶ ዩሱፍ ሳይቕን ቀዋሚት ኣምባሳደር ኤርትራ ውድብ ሕቡራት ሃገራት ወይዘሮ ሶፊያ ተስፋማርያምን ተኸፊቱ። ብተሳትፎ 12,000 ዜጋታትን ኣዕሩኽ ኤርትራን ደሚቑን ማዕሪጉን ዝቐነየ ሃገራዊ ኣውደ ዓመት ሰሚናር ብዛዕባ ህሉው ኩነታት ሃገር፣ መደባት ጥሙር መኸተን ዞባዊ ምዕባለታትን ኣመታቱን፣ ሞያዊ ኣስተምህሮታት፣ ንዝተፈላለዩ መድረኻትን ኣጋጣሚታትን ዝገልጽ ስእላዊ ምርኢት፣ ቁሸት ማሕበረ ኮማትን ገድልን፣ ከምኡ እውን ስነ ጥበባውን ባህላውን መሰናድኦታት ቀሪቡ። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ኣብ ዘስምዖ መኽፈቲ ቃል፣ ንኹሎም ፌስቲቫል ዕዉት ክኸውን ዝጸዓቱ ዜጋታትን ውዳበታትን ድሕሪ ምምስጋን፣ ንተራ ፌስቲቫል ኣብ ምዕቃብ ኤርትራዊ ሃገራዊ ባህልን መንነትን፣ ከምኡ እውን ምትእስሳር ዜጋታት ምስ ሃገሮምን ታሪኾምን ብምግላጽ፣ መድረኻዊ ተልእኾ ብዝምልከት ሓባራዊ መረዳእታ ኣብ ምፍጣርን ተሳትፎ ዜጋታት ኣብ ሃገራዊ ጉዳያት ኣብ ምዕዛዝን ልዑል ኣስተዋጽኦ ከም ዘለዎ ገሊጹ። ኣቦ ወንበር ህግደፍ ዞባ ማእከል ኣቶ ዩሱፍ ሳይቕ ኣብ ዝገበሮ ሰሚናር፣ ታሪኽ ህዝቢ ኤርትራ ታሪኽ መኸተን ዓወትን ከም ዝኾነ፣ ካብ ቅድመ ኤውሮጳዊ መግዛእቲ ክሳብ ናጽነት ዝተሓልፈ ቃልስን መኸተን ከም ድሕረ ባይታ ብምጥቃስ፣ ድሕሪ ናጽነት እውን ኤርትራ ኣንጻር ዕብለላን ጸቕጥን እገዳታትን ዕዉት መኸተ ኣብ ርእሲ ምክያዳ፣ ኣብ ዓለም ብሓፈሻ፣ ኣብ ዞባ ቀርኒ ኣፍሪቃ ድማ ብፍላይ ፈጢራቶ ዘላ እወታዊ ጽልዋ ዓቢ ዓወት ምዃኑ ኣብሪሁ። ኤርትራ ምስ መሻርኽቲ ሓባራዊ ናይ ቃልሲ መኣዲ ብምሕያል፣ ሰላም፣ ምርግጋእ፣ ፍትሕን ሽርክነታዊ ምትሕግጋዝን ኣብ ምርግጋጽ እጃማ ተበርክት ምህላዋ ዝሓበረ ኣቶ ዩሱፍ፣ ኣብ ፖለቲካዊ፣ ቁጠባውን ዲፕሎማስያውን ዓውድታት ምምዕባል ማሕበራዊ ኣገልግሎታትን ኣመዝጊባቶ ዘላ ገስጋስ ዝምልከት ሰፊሕ መግለጺ ሂቡ። ኣቶ ዩሱፍ፣ ኣብ ወጻኢ ዝነብሩ ዜጋታት ጥምረቶም ኣደልዲሎም ንዘካየድዎ ቃልስን ኣበርክቶን ብስም ህዝብን መንግስትን ኤርትራ ምስጋና ድሕሪ ምቕራብ፣ ኣብዚ ኤርትራ ልኡላውነታ፣ ክብረት ህዝባ፣ ሰላማን ምርግጋእን ኣብ ምውሓስ ትግስግሰሉ ዘላ እዋን፣ ተረኦም ከዕዝዙ ብምዝኻር፣ ካብ ተሳተፍቲ ንዝቐረበሉ ሕቶታት መሊሱ። ተሳተፍቲ ብወገኖም ንዝቐረበሎም ጻውዒት ንምትግባር ቅሩባት ምዃኖም ብምርግጋጽ፣ ሎሚ እውን ከም ትማሊ ረብሓታት ሃገሮምን ክብረት ህዝቦምን ንምሕላው ንዝለዓለ መኸተ ቅሩባት ምዃኖም ገሊጾም። ኣብዚ ፌስቲቫል ኤርትራውያን መንእሰያትን ወጻእተኛታት ኣዕሩኽ ኤርትራን ዘሳተፈ ሰሚናራት ህዝባዊ ዲፕሎማሲ ኣብ ርእሲ ምክያዱ፣ ሸውዓተ ዝኣባላቱ ጉጅለ ኤርትራውያን ሓካይም ዝመርሕዎ ኣብ ጉዳይ ምክልኻል ሕማማትን ክንክን ጥዕናን ብፍላይ ድማ ኣብ ሕማማት መንሽሮ፣ ጸቕጢ ደም፣ ሽኮር ከምኡ እውን ምክልኻልን ምፍዋስን ኮቪድ-19 ዘተኮረ ሰፊሕ መግለጽን ዘተን ተኻይዱ። ብፍላይ ብምክልኻልን ምልላይን ሕማም መንሽሮ ኣብ ዝተኻየደ ዘተ ነቲ ሚኒስትሪ ጥዕና ዝገብሮ ዘሎ ጻዕሪ ንምድጋፍ ብቐንዱ ሕጽረት መሳርሒታት ንምፍታሕ ኣብ ዝተረኸበ ዘተ ተሳተፍቲ ብዝወሰድዎ ወለንታዊ ተበግሶ 401,000 ዶላር ክዋጻእ እንከሎ እቲ ፕሮጀክት በብከተምኡ ጎስጓስ ክግበረሉ ምሕጽንታ ቀሪቡ። ኣብ መዛዘሚ መልክዕ ውድድር ኣብ ዝተኻየደ ስፖርታዊ ከምኡ እውን ባህላውን ዘመናውን ቁንጅና ንዝተዓወቱ ሽልማት ተዓዲሉ። ኣብዚ ፌስቲቫል ወከልቶም ዝለኣኹ ከንቲባታት ከተማ ዳላስን ከተማ ሚስኪትን 5 ነሓሰ ዓመት መጸ መዓልቲ ኤርትራ ኮይና ክትዝከር ውሳነ ኣሕሊፎም። ኣብ ንኡስ ዞባ ተሰነይ ኣስታት 88 ሚእታዊት ካብቲ ክሕረስ ዝነበሮ መሬት ተሓሪሱ። ወኪል ኤሪና ሃብቶም ብርሃነ ብመልክዕ ጸብጻብ ንዘዳለዎ ትሕዝቶ ሊድያ ተኽለማርያም ከተቕርቦ እያ። ኣብ 11 ምምሕዳራት ከባቢ ንኡስ ዞባ ተሰነይ ካብ ዝርከብ ብክራማት ካብ ዝለምዕ ልዕሊ 16,000 ሄክታር እቲ ኣስታት 88 ሚእታዊት ኣብቲ ዝተመደበሉ ግዜ ከም እተሓርሰ ተገሊጹ። ሓላፊ ቤት ጽሕፈት ሕርሻ እቲ ንኡስ ዞባ ኣቶ ዮናስ ዮሴፍ ንኤሪና ኣብ ዝሃቦ ሓበሬታ፣ ዝናብ ደንጉዩ እኳ እንተጀመረ፣ ኣብዚ ግዜ እዚ ግን ብመጠንን ዝርግሐን ጽቡቕ ይቕጽል ከም ዘሎ ብምጥቃስ፣ ብልዕሊ 50 ናይ መንግስትን ናይ ግልን ትራክተራትን ብያታዊ ኣገባብን ተሓሪሱ ከም እተዘርአ ኣብሪሁ። እስካብ ነሓሰ መወዳእታ እዩ ኣብዚ ከባቢ ዝዝራእ። ከምኡ ስለ ዝኾነ፣ ኣብ ዝቕጽሉ ሰሙን፣ 100 ሚእታዊት ክንሽፍኖ ኢና ዝብል ገምጋም ኣለኒ። እዚ ብያታዊ ማሕረስ 166 ሄክታር ክሕረስ ከሎ፣ ብትራክተራት ከኣ ብናይ ግልን ናይ መንግስትን ሓዊስካ ማለት እዩ፣ 13,599 ሄክታር ተዘሪኡ ኣሎ። ንሰዓት 150 ከፊልካ ምስ ናይ ዘሎ ናይ ነዳዲ ዋጋ ገለን ናይ ስፔርን ገለን ኣብ ግምት ኣእቲኻ፣ ብዳርጋ ብነጻ እዩ ዝስራሐሎም ዘሎ፣ ዝዝራእ ዘሎ፣ ዝሕረስ ዘሎ ተበልካ ምግናን ኣይከውንን። ዝሰፍሐ መሸላ ብመጠኑ ድማ ብልቱግ ተዘሪኡ ከም ዘሎ፣ ስምስም ግን ብሰንኪ ምድንጓይ ዝናብ ከምቲ ዝድለ ከም ዘይኮነ ኣፍሊጡ። ዝተፈላለየ ዓይነት ዘራእቲ ይዝራእ እዩ። ብልቱግ፣ መሸላ፣ ስምስም ይዝራእ እዩ። ምስዚ ናይ ክራማት ኩነታት ናይ ስምስም ናይ ምዝራእ ሕጂ ወቕቱ ዝሓለፈ ይመስል። ከምቲ ቅድም ዝበልኩኹም ናይ ምድንጓይ ናይ ዝናብ ስለ ዘጋጠመ እቲ ናይ ስምስም እኳ ይዘራእ እምበር፣ መሸላ ብገፊሑ ዝዝራእ፣ ቀጺሉ ከኣ ብልቱግ ዝዝራእ ህዝቢ እዩ። ሓረስቶት ኣብ ግራውቶም ዝገብርዎ ክንክንን ናይ ምህብታም ሓመድ ንጥፈታትን ከሐይሉ፣ ከምኡ እውን ባህርያውያን ተጻባእቲ ኣብ ምልላይ ክነጥፉ ዘዘኻኸረ ኣቶ ዮናስ፣ ሓደስቲ ባልዓት ምስ ዝረኣዩ ብዝቐልጠፈ ንቤት ጽሕፈት ሕርሻ ክሕብሩ ተላብዩ። ኣስታት 3,200 ሄክታር ዝኸውን ናይ ምጅራፍ መደብ ስለ ዝገበረ፣ ከይጀረፍካ ከም ዘይብላዕ እውን ኣብ ግምት የእትዩ ዝሰርሕ ስለ ዝኾነ፣ ኩሉ ሰብ ብማሕረስ ዝናበር፣ እቲ መሬት ከኣ ኣብ ምዝራእ ዝርከብ ዘሎ እዩ ሕጂ ማለት እዩ። ኣብ ኮርፖሬሽን ጥሪትን ዘራእትን ሓላፊ ሕርሻዊ ጉዳያት ተሰነይ ዓሊ ግድር ኣቶ ስምኦን በየነ ብወገኑ፣ ሓረስቶት ካብ ወርሒ መጋቢት ጀሚሮም እኹል ቅድመ ምድላዋትን ንጥፈታት ምዕቃብ ማይን ሓመድን ስለ ዘሰላሰሉ፣ ክራማት ከምዚ ዘለዎ እንተቐጺሉ ርቡሕ እቶት ክሓፍሱ ዘለዎ ጽኑዕ እምነት ገሊጹ። ኣብዚ ዞባ ካብ ወርሒ 3 ኣትሒዝና ኢና ጀሚርና። ጀሪፍ፣ ከምኡ እውን ነቕሊ ኢልና ካብ ወርሒ 3 ስጋዕ ሕጂ ከባቢ እዘን ሽዱሽተ፣ ሸውዓተ ስጋዕ ሸሞንተ ዝኾና ትራክተራት እናሰርሓ ጸኒሐን ስጋዕ ሕጂ ማለት እዩ። ሕጂ ኣብ እዚ ዘርኢ እዋን ከኣ ከባቢ ሕጂ ሽዱሽተ ትራክተራት ኢልና ጀሚርና ኣለና። ሕጂ ኣብዛ ሕጂ ሰዓት ዘለዎ ከኣ ሸሞንተ ትራክተራት ከኣ ኣለዋ ማለት እዩ። ሓረስቶት ኣብ ኣገዳስነት ምጅራፍ ኣጥርዮሞ ዘለዉ ንቕሓት ኣብ እቶታውነት ከይተሓጽረ፣ ኣብ ምንካይ ጻህያይን ምክልኻል ባልዓትን እውን ተራ ስለ ዘለዎ ልዑል ኣተኩሮ ሂቦም ክደፍእሉ ብምዝኽኻር፣ ብኹሎም ሓረስቶት ክሰዓብ መኺሩ። ሓረስቶት ብግዲኦም፣ ሳላተን ብርትዓዊ ዋጋ ዝረኽብወን ትራክተራት፣ ግራውቶም ብኣጋ ከም እተጀረፈን ከም እተሓርሰን ጠቒሶም፣ ኣብ መጻኢ ምስ ስፍሓት እቲ ዝሕረስ መሬት ዝዳረግ ቁጽሪ ትራክተራት ክምደብ ተላብዮም። ካብ ማሕረሰን ብስለት ማሕረሰን ጀሚርካ፣ ኣወዳድበአን ኩሉ ብጣዕሚ ጽቡቕ እዩ። ሕጂ እንታይ እዩ እቲ ሓረስታይ ኣቐዲሙ እንድሕር መጼንኦ ጀሪፉ፣ ተዳልዩ ክጸንሕ ጽቡቕ እዩ። ናይ ምድንጓይ ቁሩብ ኣለወን። እቲ ናይ ምድንጓይ እንድሕር ተኣሪሙ ውጽኢታዊ ዝኾነ ስራሕ እዩ ዘለወን። ጽቡቕ፣ ብጣዕሚ ኣብ ግዚኡ ተጀሪፉ፣ ኣብ ግዚኡ ኸኣ ሕጂ ተዘሪኡ ኣሎ ማለት እዩ። ካብ ዝተፈላለያ ሃገራት ዝመጹ ኤርትራውያን ካብ 4 ክሳብ 6 ነሓሰ ኣብ ልምዓታዊ፣ ቱሪዝማውን ታሪኻውን ቦታታት ዞባ ሰሜናዊ ቀይሕ ባሕሪ ዑደት ኣካይዶም። እቲ ብሃማመተ ዝተወደበን ካብ ሃገራት ኤውሮጳ፣ ሰሜን ኣሜሪካን ኣፍሪቃን ዝመጹ ዜጋታት ዝተሳተፎን መደብ፣ ዲጋ ጋሕቴላይ፣ ፋብሪካታት ፕላስቲክን ታኒካን፣ ቤተ መዘክር ዞባ ሰሜናዊ ቀይሕ ባሕሪ፣ መዓርፎ ነፈርትን ወደብን ባጽዕ፣ ከምኡውን ታሪኻዊ ስፍራ ኣዱሊስን መስጊድ ሰሓባን ዘጠቓለለ እዩ ነይሩ። ኣካየድቲ ስራሕን ክኢላታትን ድማ በብዓውዶም ነቶም ዑደተኛታት መብርሂ ሂቦም። ተሳተፍቲ ናይቲ ዑደት ኣብ ኤርትራ ዝካየድ ዘሎ ልምዓታዊ ንጥፈታት ኮነ ሃብታም ታሪኻዊ ጸጋታት ኤርትራ ብኣካል ክዕዘቡ ምኽኣሎም ባህታ ከም ዝፈጠረሎም ብምሕባር፣ ዜጋታት ናብ ሃገሮም ኣብ ዝመጹሉ እዋን ተመሳሳሊ ናይ ዑደት መደባት ክስርዓሎም ተላብዮም። ኣብ መወዳእታ ወርሒ ሓምለ 2022 እውን ተመሳሳሊ ዑደት ተኻይዱ ምንባሩ ካብ ቤት ጽሕፈት ሃማመተ ዞባ ሰሜናዊ ቀይሕ ባሕሪ ዝተረኽበ ሓበሬታ የነጽር። ኣብ ንኡስ ዞባ ጋላ ነፍሒ ምምሕዳር ከባቢ መርሓኖ ኣብ እትርከብ ናይ መባእታ ቤት ትምህርቲ ዓድቀ ብደረጃ ኮም ተወሰኽቲ መምሃሪ ክፍልታት ይህነጽ ኣሎ። ኣካየዲ ስራሕ እቲ ምምሕዳር ከባቢ ወይዘሮ ኤልሳ መሓርን ካብ ኣወሃሃድቲ ናይቲ ስራሕ ኣቶ ዳንኤል መኮንንን ኣብ ዝሃብዎ ሓበሬታ፣ ነቲ መደብ ብተበግሶ ዓዲ ኣስታት 300,000 ናቕፋ ብምውጻእ ከም ተበገሰ ብምጥቃስ፣ ምስ ምዝዛም ናይቲ ክፍልታት ተማሃሮ ናብ ዓዲ ጓዕዳድ ክገብሮ ዝጸንሑ ዑደት ፍታሕ ከም ዝረክብ እምንቶኦም ጽኑዕ ምዃኑ ገሊጾም። ርእሰ መምህር ናይታ ቤት ትምህርቲ መምህር ደሳለ ሃብተ ብወገኑ፣ እቲ ዝህነጽ ዘሎ ተወሳኺ መምሃሪ ክፍልታት ኣብ መስርሕ ምምሃርን ምስትምሃርን ዝህልዎ ኣስተዋጽኦ ልዑል ምዃኑ ብምብራህ፣ ንነበርቲ ስለቲ ዝወሰድዎ ተበግሶ ሞጊሱ። ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስ ድማ፣ ቅድሚ ሕጂ እውን ተመሳሳሊ ተበግሶታት ክውሰድ ምጽንሑ ብምሕባር፣ ኣብ ኩሉ ዘካይድዎ ንጥፈታት ደገፍ ምምሕዳር ንኡስ ዞባ ከም ዘይፍለዮም ኣረጋጊጹ። ነበርቲ ዓድቀ ቅድሚ ሕጂ እውን ገንዘቦምን ጉልበቶምን ኣወሃሂዶም ሓደ ክልተ ክፍልታት ሃኒጾም ምንባሮም እቲ ዝተረኽበ ሓበሬታ የነጽር። ኣባል ፈጻሚት ሽማግለ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ገዲም ተጋዳሊት ኣበባ ትኩእ በየነ ትማሊ 7 ነሓሰ ኣብ መበል 68 ዓመት ዕድሚኣ ብሕማም ተሰዊኣ። ኣብ ወርሒ ለካቲት 1975 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈት ተጋዳሊት ኣበባ ትኩእ ቅድሚ ናጽነት ኣብ ክፍሊ ታዕሊም፣ ተዋጋእ ሰራዊት፣ ክፍሊ ትምህርትን ክፍሊ ሃገራዊ መርሓን፣ ድሕሪ ናጽነት ድማ ኣብ ሚኒስትሪ ዜና ካብ 2003 ክሳብ ዕለተ መስዋእታ ድማ ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ከም ኣባል ማእከላይ ባይቶን ፈጻሚ ሽማግለን ብምዃን ንሃገራን ህዝባን ብተወፋይነት ዘገልገለት ሓርበኛ እያ። ገዲም ተጋዳሊት ኣበባ ትኩእ ኣደ ሓንቲ ውላድ እያ። ስነ ስርዓት ቀብራ ድማ ሎሚ 8 ነሓሰ ሰዓት 4 ድሕሪ ቀትሪ ኣብ መካነ መቃብር ሓርበኛታት ኣስመራ ተፈጺሙ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ብመስዋእቲ ገዲም ተጋዳሊት ኣበባ ትኩእ በየነ ዝተሰምዖ መሪር ሓዘን እናገለጸ፣ ንስድራ ቤታ፣ መቓልስታን መሳርሕታን ጽንዓት ይምነ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ቻይና ሎሚ 8 ነሓሰ ኣብ ከባቢ ደሴት ታይዋን ሓድሽ ወተሃደራዊ ልምምድ ከም ዘበገሰት ኣፍሊጣ። እዚ ክሳብ መዓስ ከም ዝቕጽል ዘይተሓበረ ልምምድ ኣካልቲ ሉዓላውነታን ግዝኣታዊ ሓድነታን ንምውሓስ ከተካይዶ ዝጸንሐት ወተሃደራዊ ንጥፈታት ምዃኑ ሚኒስትሪ ምክልኻል ቻይና ሓቢሩ። እዚ ናይ ኣየርን ባሕርን ልምምድ ኣብ ልዕሊ እታ ምስ ኣሜሪካ ጥቡቕ ዝምድናታት ክትምስርት ትፍትን ዘላ ኣካል ቻይና ዝኾነት ደሴት ታይዋን ተወሳኺ ጸቕጢ ዝፈጥር ምዃኑ ወተሃደራውያን ተንተንቲ ይገልጹ። ኣፈኛ ባይቶ ወከልቲ ህዝቢ ኣሜሪካ ናንሲ ፔሎሲ ዝሓለፈ ሰሙን ኣብ ደሴት ታይዋን ምብጻሕ ድሕሪ ምፍጻማ፣ ቻይና ንኣርባዕተ መዓልታት ዝቐጸለ ብተኹሲ ዝተሰነየ ገዚፍ ልምምድ ከም ዘካየደት ይዝከር። ቻይና ከም ኣካል እቲ ልምምድ ሓጺር ርሕቀት ክውንጭፍ ዝኽእል 11 ባሊስቲክ ሚሳይላት ከም ዝፈተነት እውን ክቃላሕ ቀንዩ። ብዘይካዚ ቻይና ምስ ኣሜሪካ ንዝጸንሓ ኣብ ዝርርብ ላዕለዎት ወተሃደራውያን ሰብ መዚ ምግታእ ክሊማዊ ነውጽን ገበናት ዕጸ ፋርስን ካልእን ዘተኮረ ውዕላት ከም ዘቋረጸቶ ይፍለጥ። ኣሜሪካ ናይቲ ዝተወስደ ስጉምትታት ሓላፍነት ክትስከም ከም ዝግባእ እያ ቻይና ነቲ ውዕል ድሕሪ ምቁራጻ ሓቢራ። ምትእትታው ኣሜሪካ ኣብ ውሽጣዊ ጉዳያት ቻይና ኣብ መንጎ ክልቲአን ሃገራት ንዝጸንሐ ምትፍናን ናብ ዝኸፈ ደረጅኡ ኣዕሪግዎ ኣሎ። መሰጋገሪ መንግስቲ ጫድን ተቃወምቲ ጉጅለታትን ሃገራዊ ዕርቂ ንምግባር ዝኽእል ውዕል ሰላም ከም ዝኸተሙ ተገሊጹ። እዚ ትማሊ 7 ነሓሰ ኣብ መንጎ መንግስትን 40 ተቃወምቲ ጉጅለታትን ኣብ ቀጠር ዝተኸተመ ስምምዕ ተጻብኦታት ንምቁራጽ ዝኽእል ብምዃኑ ኣብታ ሃገር ተኸሲቱ ንዝጸንሐ ጸጥታውን ወተሃደራውን ቅልውላው ከም ዘህድእ እዩ ዝእመት ዘሎ። ይኹን እምበር ሓደ ካብ ቀንዲ ተቃወምቲ ጉጅለታት ኣብቲ ውዕል ብዘይምኽታሙ እቲ ቅልውላው ኣብ ሓጺር እዋን ከይቅንጠጥ ዕንቅፋት ክፈጥር ከም ዝኽእል ይሕበር። ብመንጎኝነት ቀጠር ዝካየድ ዘሎ ዝርርብ ሰላም ጫድ ኣብ ርእሰ ከተማ ኢንጃሚና ክቕጽል ምዃኑ ተገሊጹ። ፕሬዚደንት ጫድ ነበር ኢድሪስ ደቢ ኣብ ዝሓለፈ ዓመት ኣንጻር ዕጡቓት ሓይልታት ኣብ ዝካየድ ዝነበረ ኲናት ድሕሪ ምቕታሉ እታ ሃገር ወዱ ጀነራል መሃማት ኢድሪስ ደቢ ብዝመርሖ ወተሃደራዊ ቤት ምኽሪ ትመሓደር ከም ዘላ ይፍለጥ። መንግስቲ ብሪጣንያ ኣብ እዋን መግዛእቲ ካብ ናይጄርያ ተዘሚቱ ኣብ ኣብያተ መዘክር ለንደን ካብ ዝጸንሐ ጥንታዊ ቅርስታት ናብ ናይጄርያ ክመልሱ ምዃኑ ኣፍሊጡ። ብመሰረት ሓበሬታ መንግስቲ ብሪጣንያ ሰራዊቱ ኣብ 1897 ካብ ከተማ ቤኒን ዝዘመቶ 72 ጥንታዊ ቅርስታት ናብ መበቆል ዓዱ ክምለስ እዩ። ይኹን እምበር እቲ ናይ ምምላስ ግዜ ብልክዕ ኣይተሓበረን ዘሎ። ሃገራት ኤውሮጳ ኣብ ኣብያተ መዘክረን ዝርከብ ዝተዘምተ ቅርስታት ኣፍሪቃ ናብ መበቆል ዓድታቱ ክመልሳ ዝግበር ጻውዒት እናሓየለ ይመጽእ ከም ዘሎ ይግለጽ። መንግስቲ ፈረንሳ ሒደት ካብቲ ኣብ 1890ታት ሰራዊቱ ካብ ሪፓብሊክ ቤኒን ዝዘመቶ ቅርስታት ኣብ መወዳእታ 2021 ናብ መበቆል ዓዱ ከም ዝመለሰ ኣይርሳዕን። ልዕሊ 90 ሚእታዊት ጥንታዊ ቅርስታት ኣህጉር ኣፍሪቃ ኣብ እዋን መግዛእቲ ተዘሚቱ ኣብ ኣብያተ መዘክር ገዛእቲ ዝነበራ ሃገራት ከም ዘሎ ጸብጻባት የረዱ። ብመሰረት ጸብጻባት ኣብ ቤልጅም 180,000፣ ኣብ ጀርመን 75,000፣ ኣብ ብሪጣንያ 73,000፣ ኣብ ፈረንሳ 70,000፣ ኣብ ሆላንድ 66,000፣ ኣብ ኣሜሪካ ድማ ልዕሊ 50,000 ካብ ኣፍሪቃ ዝተዘምተ ጥንታዊ ቅርስታት ከም ዘሎ ተፈሊጡ። እስራኤልን ፍልስጤማዊ ምንቅስቓስ ጅሃድን ንሰለስተ መዓልታት ዝቐጸለ መጥቃዕቲ ደው ንምባል ምቁራጽ ተኹሲ ክገብሩ ከም ተሰማምዑ ተቓሊሑ። እዚ ብመንጎኝነት ግብጺ ትማሊ 7 ነሓሰ ኣማሲኡ ዝተበጽሐ ስምምዕ ክሳብ ሎሚ 8 ነሓሰ ጸኒዑ እኳ እንተሎ፣ ክልቲኦም ወገናት ንሓድሕዶም ይወቓቐሱ ብምህላዎም ግን ውሕስነቱ ከም ዘጠራጥር ናይ ቀረባ ተዓዘብቲ ይገልጹ። ኣብ ዝሓለፈ ሳልስቲ እስራኤል ኣብ ወሽመጥ ቃዛ ኣብ ልዕሊ ዝርከብ ዒላማታት ምንቅስቓስ ጅሃድ ዝበለቶ ዘካየደቶ ጽዑቕ ደብዳብ ዝበዝሑ ሰላማውያን ዝኾኑ ብውሕዱ 44 ሰባት ከም ተቐትሉን ልዕሊ 350 ከም ዝቖሰሉን ጸብጻባት የረድኡ። ምንቅስቓስ ጅሃድ ብወገኑ ኣብ ልዕሊ ዒላማታት እስራኤል ልዕሊ 400 ሮኬታት ከም ዝተኮሰ እኳ እንተገለጸ፣ ብዛዕባ ዘውረዶ ክሳራታት ዝወጸ ዝርዝር ሓበሬታ ዛጊት የለን። በዚ ካብ ዝሓለፈ ዓርቢ ክሳብ ትማሊ 7 ነሓሰ ዝተኻየደ መጥቃዕቲ እስራኤል ዝወረደ ሰብኣዊ ክሳራታት ኣብ ዝሓለፈ ዓመት ኣብ መንጎ እስራኤልን ምንቅስቓስ ሓማስን ድሕሪ ዝተኻየደ ተመሳሳሊ ምልውዋጥ መጥቃዕቲ ካብ ዝወረደ ዝዓበየ ምዃኑ እቶም ጸብጻባት ብተወሳኺ ይጠቕሱ። ኣብቲ ን11 መዓልታት ዝቐጸለ ምልውዋጥ መጥቃዕቲ 13 እስራኤላውያን ከምኡውን 260 ፍልስጤማውያን ከም ተቐትሉ ይዝከር። ባይቶ ኣሜሪካ ክሊማዊ ነውጺ ንምግታእን ዋጋታት መድሃኒት ንምጉዳልን ተባሂሉ ኣቐዲሙ ንዝተኣመ 430 ቢልዮን ዶላር ባጀት ኣጽዲቑ። እቲ ባጀት ኣብ ኣሜሪካ ክሊማዊ ነውጺ ንምቅላስ ኣቐዲሙ ካብ ዝጸደቐ መጠን እቲ ዝዓበየ ምዃኑ ተገሊጹ። እዚ ተጠቃምነት ተሃዳሲ ጸዓት ንምዕባይ መጠን ትፋእ በከልቲ ጋዛት ኣብ ምንካይ እወታዊ ተራ ከም ዝህልዎ ዝግለጽ ዘሎ ባጀት ፕሬዚደንት ጆ ባይደን ምስ ፈረመሉ ተግባራዊ ከም ዝኸውን ተፈሊጡ። ዝለዓለ መጠን ኣከባቢያዊ ብከላ ካብ ዘስዕባ ሃገራት ዝኾነት ኣሜሪካ ክሊማዊ ነውጺ ንምግታእ ዝጥቀስ ስጉምቲ ክትወስድ ከም ዘይጸንሐት ጸብጻባት የረድኡ። እዚ ከምዚ ኢሉ እንከሎ፣ እዚ ጸዲቑ ዘሎ ባጀት ኣብ ኣሜሪካ ተኸሲቱ ዘሎ ቁጠባዊ ዝቕባበ ኣብ ምጉዳል እውን ኣበርክቶ ከም ዝህልዎ ሰብ መዚ እታ ሃገር ኣሚቶም ኣለዉ። ትማሊ 7 ነሓሰ ሓድሽ ፕሬዚደንት ኮሎምቢያ ኮይኑ ቃለ መሓላ ዝፈጸመ ጉስታቮ ፔትሮ ብደረጃ ዓለም ኣንጻር ፍርያትን ምስግጋርን ዕጸ ፋርስ ሰፊሕ ወፍሪ ክካየድ ጸዊዑ። ፕሬዚደንት ፔትሮ ኣብ ዝሃቦ መግለጺ፣ ኣንጻር ንግዲ ዕጸ ፋርስ ክካየድ ዝጸንሐ ወፍሪ ከምቲ ዝድለ ኣድማዒ ከም ዘይነበረ፣ በዚ ድማ ብሳዕቤናት ናይቲ ዘይሕጋዊ ንግዲ ዝጠፍእ ህይወት እናወሰኸ ከም ዝመጸ ኣረዲኡ። ኣብ ዝሓለፈ 40 ዓመታት ኣብ ሰሜን ኣሜሪካ ልዕሊ 1 ሚልዮን ሰባት ብሳዕቤናት ንግዲ ዕጸ ፋርስ ከም ዝሞቱ ዝገለጸ ፕሬዚደንት ፔትሮ፣ ነቲ ገበን ንምግታእ ዞባውን ኣህጉራውን ምትሕብባር ክሕይል ኣተሓሳሲቡ። ብ19 ሰነ ኣብ ዝተኻየደ ፕሬዚደንታዊ ምርጫ ዝተዓወተ ጸጋማዊ መርገጺ ዝኽተል ፕሬዚደንት ጉስታቮ ፔትሮ፣ ኣብ ኮሎምቢያ ዝካየድ ገበናት ንምግታእ ምስ ዕጡቕ ተቃዋሚ ሓይሊ ELN ስምምዕ ምቁራጽ ተኹሲ ንምኽታም ዘኽእል ዝርርብ ከካይድ ድልውነቱ ምግላጹ ይዝከር። ብዘይካዚ ፕሬዚደንት ፔትሮ ንምሉእ ትግባረ ናይቲ መንግስቲ ኮሎምቢያ ኣብ 2016 ምስ ዕጡቕ ተቃዋሚ ጉጅለ ፋርክ ዝኸተሞ ስምምዕ ከም ዝሰርሕ ገሊጹ ኣሎ። ብመሰረት ስምምዕ ዝበዝሑ ኣባላት ናይቲ ዕጡቕ ጉጅለ ዕጥቆም ብምውራድ ኣብ ሰላማውን ፖለቲካዊ ጉዳያት ኮሎምቢያ ይነጥፉ ምህላዎም፣ እንተኾነ ግና ዕጥቆም ዘየውረዱ ብዙሓት ኣባላት ስለ ዘለዉ ንምሉእ ትግባረ እቲ ስምምዕ ኣብ ምልክት ሕቶ ኣውዲቕዎ ከም ዘሎ ጸብጻባት የረድኡ። ዝኸበርኩም ተኸታተልቲ፣ ዜና ንምዝዛም ኣርእስታቱ። ሎሚ ብዝተገብረ ምርመራታት ሽዱሽተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 13 ተፋንዮም። መበል 48 ዓመታዊ ፌስቲቫል ኤርትራውያን ነበርቲ ሕቡራት መንግስታት ኣሜሪካ ብልዑል ሃገራዊ ወኒ ተቓኒዑ። ኣብ ንኡስ ዞባ ተሰነይ ኣስታት 88 ሚእታዊት መሬት ተሓሪሱ። ቻይና ኣብ ከባቢ ደሴት ታይዋን ሓድሽ ወታደራዊ ልምምድ ከም ዘበገሰት ኣፍሊጣ። መሰጋገሪ መንግስቲ ጫድን ተቃወምቲ ጉጅለታትን ውዕል ሰላም ከም ዝኸተሙ ተገሊጹ። ብሪጣንያ ኣብ እዋን መግዛእቲ ዝተዘምተ ጥንታዊ ቅርስታት ናብ ናይጄርያ ክትመልሶ ምዃና ሓቢራ። ዝኸበርኩም ተኸታተልቲ፣ ዜና ተፈጺሙ። ብሩኽ ምሸት።